ኣጋጣሚ፣ ዝኾነት ጓል እቲ ናታ ኔቸር ሕብሪ ክትቅይሮ ኣይደልን እየ። ብፍላይ ጋዜና ሞዴሊንግ ዘለና ኩላትና ገለ፣ ሕብርና ጽቡቕ፣ ጽቡቕ እዩ ናይ ኩላትና። እዋ። ከምዚ ብዙሓት ኣለዋ ዘባላሽዎ፣ ክቐይሓ ኢለን ገለ መለ ገለ ብዙሕ ነገር ዝግበር ኣሎ። እሱ እንተነወግዶ ይሓይሽ ይብል ኣነ። እዋ፣ እዋ። ሕብርናስ ኤርትራውያን ጽቡቕ እዩ ሕብርና፣ ናይ ሓበሻ ሕብሪ ብጣዕሚ እዩ ጽቡቕ። ኦ፣ ጽቡቕ፣ ብጣዕሚ። ቅርጽኺ ኸ እንታይ ትገብሪ? Thank you. ምግቢ፣ እንታይ ኣመጋግባኺ፣ ብፍሉይ ትምገቢ ዲኺ ዶስ ናቹራሊ? No, ከምዚ፣ no, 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 no፣ ባዕለይ ይበልዕ ማለት እዩ። ጾም ክትሓድሪ ገለ ትውዕሊ ገለ ኢኺ ትመስሊ ክርእየኪ ከለኹ። ይመስል። ኦ። ማራ እየ ክበልዕ ማለት። ኦ። ማራ። ኦ፣ ይገርም እዩ። ብዙሓት ሰባት ነዚ ናትኪ ቅርጺ ዝምነዮ ሰብ ብዙሕ ከም ዘሎ ኣነ ርግጸኛ እየ ገለ። ስለዚ ዋላ ሓንቲ ኔቸር እዩ ወይ ተፈጥሮ እየ ክትብል ዘለኺ ማለት እዩ። ባይ ዘ ወይ ሎማዓንቲ እውን ጽቡቕ ዓወት ይምነየልኪ፣ መደብኩም ጽቡቕ ክኸውን ንምነ። Thank you so much. መጺና ክንዘዋወር ኢና። ግድን። ኣብ መወዳእታ